ቤት ትምህርቲ ተሓጋገዝቲ ነርስ መንደፈራ ንታሽዓይ ግዜኣ ብቐዳም 8 ሰነ ኣብ ዘካየደቶ ስነ ስርዓት 98 ተምሃሮ ብሰርቲፊኬት ኣመሪቓ። ወኪል ኤሪና ዮሃና ካሕሳይ ንዘዳለወቶ ጸብጻብ ሄኖክ ፍረ ሚካኤል። ቤት ትምህርቲ ተሓጋገዝቲ ነርስ መንደፈራ ንሓደ ዓመት ዘምሃረቶም 57 ደቂ ኣንስትዮ ዝርከብኦም 98 ተምሃሮ ብ8 ሰነ ብሰርቲፊኬት ኣመሪቓ። ኣብቲ ስነ ስርዓት ዳይሬክተር እታ ቤት ትምህርቲ መምህር ዮሴፍ ዘሚካኤል ኣብ ዘስምዖ ቃል፣ ተመረቕቲ ካብ ቤት ትምህርቲ ዋርሳይ ይከኣሎ ናይ 12 ክፍሊ ትምህርቶም ዝዛዘሙ ኣባላት መበል 24 ዙርያ ሃገራዊ ኣገልግሎት ምዃኖም ጠቒሱ፣ ትምህርቶም ብግቡእ ከም እተኸታተሉን ውጽኢቶም ዘዕግብ ምንባሩን ብምሕባር፣ ተመረቕቲ ኣብ ስራሕ ምስ ተዋፈሩ ብቕዓቶም ብምብራኽ ብትግሃት ክሰርሑ ተላብዩ። መምህር ዮሴፍ ኣስዒቡ፣ ሚኒስትሪ ጥዕና ሕጽረታት ናይታ ቤት ትምህርቲ ንምምላእ ኣብ ዝሓለፈ ኣዋርሕ ዘመናዊ ኣዳራሽን መመገቢ ኣዳራሽን ዘጠቓለለ በዓል ሓደ ደርቢ ህንጻ ከም ዝሰርሐ፣ እዚ ድማ ኣብ መስርሕ ትምህርቲ ልዑል ኣስተዋጽኦ ከም ዘለዎ ሓቢሩ። ኣወሃሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ቅዱሳን ኣብርሃ ብጊዳ፣ ኣብ ዞባታት ደቡብ፣ ሰሜናዊ ቀይሕ ባሕሪ፣ ጋሽ ባርካን ማእከልን ኣብያተ ትምህርቲ ተሓጋገዝቲ ነርስ ተኸፊተን ኣገልግሎት ይህባ ከም ዘለዋ፣ ዛጊት ድማ 3000 ተምሃሮ ከም ዘሰልጠና ብምግላጽ፣ ተመረቕቲ እዚ ናይ መጀመርያ ፍልጠት እምበር መወዳእታ ከም ዘይኮነ ተገንዚቦም፣ ኣብ ዝተመደብሉ ትካል ዓቕሞም እናማዕበሉ ብልዑል ተወፋይነት ክሰርሑ ኣዘኻኺራ። ዋና ዳይሬክተር ፖሊስን ውጥንን ምምዕባል ዓቕሚ ሰብ ሚኒስትሪ ጥዕና ኣቶ የማነ ሃይለ ድማ፣ ዓውዲ ሕክምና ምስ ህይወት ዝተተሓሓዘ ስለ ዝኾነ ዝያዳ ተወፋይነትን ጥንቃቐን ዝሓትት ምዃኑ ብምግላጽ፣ ተመረቕቲ ንዘምሃሮም ህዝቢ ክኽሕሱ ዘለዎ እምነት ገሊጹ። ወኪል ተመረቕቲ ብወገኑ፣ ብዝቐሰምዎ ትምህርቲ ንዘምሃሮም ህዝብን መንግስትን ብትግሃትን ተወፋይነትን ከገልግሉ ቃል ብምእታው፣ ንዝያዳ ፍልጠት ኣብ መጻኢ ዓቕሞም ዘዕብይሉ ባይታ ክጣጥሓሎም ተላብዩ።